سلام كما يتصنحو كبرات تخطاتلت نلما 14 تكمت 2025 زتدالو حدش زيناتات حيزلكم قريبا لخو مكتتالكم يعدم فلما كندبتاتو مصنعت جنوسايد تግራይ ተማለምሸት ብዛዕባ ሰራዊት ኤርትራ ሓይልታት ኣምሓራን ሰራዊት መከላኸልን ዘውፅኦ መግለፂ ዝምልከተን ዕላማ ራብዓይ ግንባር ኤርትራ ከም ዝተገለጸን ጀነራል መሐመድ ሐምዳን ዳግሎ ወይ ከዓ ሕመተ ብዛዕባ ኤርትራ ግብፅን ኢትዮጵያን ዝሃቦ መግለጽን ኣህጉራዊ ትካላት ኢትዮጵያ ክገትኣ ኤርትራ ከም ዝተማሕፀነትን ፕሬዝዳንት ኣሜሪካ ዶናልድ ትራምፕ ኣብ ቬንዙዌላ ዕልዋ መንግስቲ ይውድብ ከም ዘሎ ከም ዝተገለጸን ኣሜሪካ ንሓማስ ከም ዘጠንቀቐተን ዝብሎን ካልእን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ንቻነልና ሰብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም ኣሜሪካ ንሓማስ ጠንቂቓ ናይ ዝሞቱ ጆሬሳታት መሊኡ ክህብ ዘይከኣለ ሓማስ ነቲ ኣብ ካይሮ ዝተኸተመ ውዕል ከም ዝጠሓሰ ክሕሰብ ከም ዝኽእል ዝገለጸት ኣሜሪካ ኣብ ልዕሊ እጡቕ ሓይሊ ስጉምቲ ክትወስድ ምዃና መግለጻ ዘፍለጠት ኮይና ሬሳ ናይቶም 19 ምዉታት ጆሆነ መርከብ ፍሉይ መሳርሕታት ከም ዘድልዮ ጸኒሑ ዝሓበረ ሓማስ ድማ ብኣሜሪካ ክውሰን ዝተቃረበ ስጉምቲ ተቃሊሉ ከም ዘሎ ይሕበር ብመሰረት እስራኤል ነፍሲ ወከፍ ወገን እስራኤል ናይ 15 ፍልስጤማውያን ሬሳታት ክትምልስ ዝጠልብ ሰምዕ ምቁራጽ ተወሰ ናይ ቃዛ ሰመዝ 30 ፍልስጤማውያን ኣብ ቃዛ ምቕባል እውን ተሓቢሩ ኣሎ ኣሜሪካ ሓማስ ነቲ ተኩስ ናይ ምቁራጽ ሰምዕ ካኸበር ዘድልት ክትገብር ምዃናን ነቲ ዝሞቱ እስራኤላውያን ናብ ሰቦም ክምለሱ ዘኽእል ኣገባብ ክትወስድ ምዃና መግለጻ እውን ብተወሳኺ ይንገር ዕላማ ራብዓይ ግንባር ኤርትራ ተገሊጹ ሓላፊ ህዝባውን ማሕበረሰባውን ጉዳያት ኤምባሲ ኤርትራ ኣብ ደቡብ ሱዳን ሮሞዳን ኣሕመዲን ብ12 ጥቅምቲ ኣብ ጁባ ኣብ ምዕባይ ሃገራውነትን ምጥንኻር ውድባዊ ዓቕሚ ዘተኮረ ኣኼባ ምክያዱ ተገሊጹ ዕላማ ናይቲ ሓለፍቲ ማሕበረሰብ ኤርትራ ሃገራዊ ማሕበር ደቂ ኣንስትዮ ኤርትራ ከምኡ እውን YPFDJ ዝተሳተፍዎ ኣኼባ መሰረታዊ ስትራቴጂካዊ ዕላማታት ራብዓይ ግንባር ከምኡ እውን ሃገራዊ ውዳበታት ንምጥንኻርን ኣድማዓነቶም ንምዕባይ ዝግበር ተበግሶታት ንምዝታይ ምዃኑ ኣብቲ ኣጋጣሚ ዝቐረበ መግለፂ ሓቢሩ ኣብቲ ኣጋጣሚ ኣቶ ረመዳን ዕላማታት ራብዓይ ግንባር ድልዱል ሃገራዊ መንነትን ንቕሓትን ዝውንኑ ሓድነት ምስ ዓዶም ዓሚቕ ምትእስሳር ዝዕቀቡ ኣብ ሃገራዊ ምዕባለን ኣብ ምሕላው ሃገራዊ ልኡላውነት ንጡፍ ተራ ዝፃወቱ ብትምህርቲ ክእለት ቁጠባዊ ዓቕሚ ዝዓጠቑ ኤርትራውያን ዜጋታት ምሕብሓብ ከም ዘጠቃልል ገሊጹ ተራን ኣበርክቶን ዜጋታት ዲያስፖራ ኣብ ዕውት ኣተገባብራ መደባት ሃገራዊ ልምዓት ብምጉላሕ ኣገዳስነት ውዳብን ሓድነትን ኣብ ምትግባር ሃገራዊ ዕላማታት ዕዙዝ ምዃኑ ብምሕባር ነቲ ዕላማ ንምህራም ዘድሊ ክፍጸም ምዃኑ ነጺሩ ኣብ ሪፐብሊክ ደቡብ ሱዳን ቆንስል ኤርትራ ኣቶ ጸጋይ መሓረን ሓላፊ ሃገራዊ ሽማግለ ኣቶ ማርቆስ መርሃጽዮን መሰልን ተሳትፎን ዜጋታት ንምርግጋጽ ውድባዊ ዓቕሚ ምጥንኻር ኣገዳሲ ምዃኑ ዘጉልሕ መግለጽታት ምሃቦምን ክፍለጥ ተኻኢሉሎ መንገዲ ኣየር ኢትዮጵያ ናብ ሱዳን በረራታት ምጅማሩ ህይወት ኣብ ሱዳን ናብ ንቡር ይምለስ ከም ዘሎ ከም ዘርኢ ተገሊጹ መንገዲ ኣየር ኢትዮጵያ ብምኽንያት ናይቲ ኣብ ሱዳን ዝተኸሰተን ገና ይቕጽል ከም ዘሎ ዝግለጽ ኩናት ካብ ኢትዮጵያ ናብ ሱዳን ከካይዶ ጸንሐ በረራታት ኣቋሪጹ ምጽንሖን ትማል ረቡዕ ዳግማይ ምጅማሩ ኣፍሊጡ ኣሎ እቲ ቅድሚ ሕጂ ካብ ኣዲስ ኣበባ ናብ ካርቱም ዝነበረ ጉዕዞ ኣብዚ ግዜ ካብ ኣዲስ ኣበባ ናብ ፖርት ሱዳን ኮይኑ ከም ዘሎ እውን ዝሕብሩ ናይ መንገዲ ኣየር ኢትዮጵያ ወገናት መንግስቲ ሰራዊት ሱዳን ንፖርት ሱዳን ከም ቀንዲ ማእከል ገይሩ ይሰርሕ ከም ዘሎ እውን ወሲኾም ገሊጾም ቀንዲ ሰፈር ውግእ ኮይና ጸንሐት ዋና ከተማ ካርቱም ዳግማይ ክሳብ ናብ ንቡር ትምለስ ናይታ ሃገር ወግዓዊ ቤት ጽሕፈትን ማእከልን ኣብታ ወደባይት ከተማ ፖርት ሱዳን ኮይኑ ከም ዘሎ እውን እቶም ወገናት ወሲኾም ይገልጹ እዚ ሕጂ መዓልታዊ ጀሚሩ ዘሎ በረራታት ኣዲስ ኣበባን ፖርት ሱዳን ካብ ዝመጽእ ሓደ ሕዳራት ሒዞ ኣብ መዓልቲ ናብ ክልተ በረራታት ክብክብል ምዃኑ እቶም ናይ መንገዲ ኣየር ኢትዮጵያ ምንጭታት ምሕባሮም ይጥቀስ ኣህጉራውያን ትካላት ንኢትዮጵያ ክገትኣ ኤርትራ ተማሕፂና ኣብ ኣሜሪካ ፈጻሚ ጉዳያት ኤምባሲ ኤርትራ ብርሃነ ገብረ ህይወት ኣብ ዝሃቦ መግለጺ ናይ ዓለም ዓበይቲ ትካላት ዝኾኑ ሕብራት ሃገራትን ሕብረት ኤውሮጳን ንናይ ኢትዮጵያ መንግስቲ መግለጽታትን ተኽታኹ ፖሊሲታትን ዝበሎ ክገትኣ ይግባእ ኢሉ ኢትዮጵያ ኣንጻር ኤርትራ ከተካይዶ ጸንሐትን ገና ተካይዶ ዘላ ንኩናት ዘእንፍት መግለጽታት ብሞራል ጥራይ ዘይኮነ ብሕጊ እውን እንተኾነ ከተሓዝ ዝኽእል ዓለማዊ ሕጊ ዘይፈቕዶ ምዃኑ እውን እቲ ፈጻሚ ጉዳያት
ኣብ ዘውፅኦ መግለፂ ሓቢሩ ኣሎ። ነቲ ብመንግስቲ ብልጽግና ዝቐርብ ዘሎ ዝበሎ ተሃዲድን ናይ ኩናት ዳንኬራን ዓለም ኢዳ ኣጣሜራ ክትዕዘብ ከም ዘይግባእ ዝነገረቲ በዓል ስልጣን ንናይ ኢትዮጵያ መግለጽታት ዘይምቅዋም ጥራይ ዘይኮነ ስቕ ምዕዛቡን ንበዓሉ ዘይሓላፍነታውን ጌጋኒ ኢሉ ኮሚሽን መጽናዕቲ ጀኖሳይድ ትግራይ ኣብ ልዕሊ ደቂ ኣንስትዮን ኣዋልድን ትግራይ ዝተፈጸሙ ጾታ መሰረት ዝገበሩ ጀኖሳይዳዊ ጥቕዓታት ዘርኢ ውፅኢት መጽናዕቲ ወግዓዊ ገይሩ። ኮሚሽን መጽናዕቲ ጀኖሳይድ ትግራይ ኣብ ትግራይ ዝተፈጸሙ ጾታ መሰረት ዝገበሩ ጥቕዓታት ኣመልኪቱ ዘካየዶ መጽናዕቲ ዝሓዘ ሪፖርት ትማሊ ምሸት ኣውፅኡ ኣሎ። እዚ ሪፖርት ካብ ጥቅምቲ 2013 ዝተወልዐ ኩናት ጀሚሩ ኣብ ልዕሊ ደቂ ኣንስትዮን ኣዋልድን ትግራይ ዝተፈጸመ ኣዝዮም ዘስካሕክሑ ብርክታት ጥቕዓት ዝሓዘ እዩ። ርካበታት እዚ መጽናዕቲ ከም ዘረጋገጾ ኣብ ትግራይ መጠነ ሰፊሕ ስርዓታዊ ብዝኾነ መንገዲ ጾታ መሰረት ዝገበሩ ጥቕዓታት ተፈጺሞም ኣለዉ ኢሉ። በዚ መሰረት ከበድቲ ጥሕሰታት ዓለም ለኸ ሰብኣዊ መሰላትን ሕግታት ሰብኣዊ መሰላትን ዝተፈጸሙ ኮይኖም ካብኦም ድማ ገበን ጀኖሳይድ፣ ገበን ኣንጻር ሰብኣውነትን ገበናት ኩናት ከም ዝበጽሑ ኣረጋጊጹ ኣሎ። እዚ መጽናዕቲ 6 ዞባታት ትግራይ ዝዳሰሰን ኣብ ሓምለን ናሕሰን 2015 ተበጻሕቲ ዝነበሩ ወረዳታትን ቀበሌታትን ዝሓቆፈ ኮይኑ ኣብ 2016 ታሕሳስ ተወሳኺ መረዳእታታት ዝሓዘ እዩ። እዚ ሪፖርት ኣብ ትግራይ ዝተፈጸመ ጀኖሳይዳዊ ጾታ መሰረት ዝገበረ ጥቕዓት ዘለዎ ስፍሓት እንታይነት ዘምጽኦ ሳዕቤን ብሰፊሑ ጸብጻብ ዝሓዘ እዩ። እዚ መጽናዕቲ ግዳት ጾታዊ መሰረት ዝገበረ ጥቕዓትን ንምፍላይ ክልቲኦም በዝሕን ዓይነታዊ ኣገባባትን መጽናዕቲ ተጠቒሙ እዩ። እዚ ማዕቐፍ ከም ዓመፅ፣ ጾታዊ ጥቕዓት፣ ኣካላዊ ጉድኣት፣ ጉድድ መርዓ፣ ክልከላ መሰረታዊ ኣገልግሎትን ዕድላትን ስነ ልቦናዊ ስምዒት ጉድኣት ዘካተተ እዩ። በዚ መሰረት እቲ ብሓሙስ ተዘርግሐ 166 ገጻት ዝሓዘ ሰፊሕ ምርመራዊ ጸብጻብ ኩናት ትግራይ ካብ ዝጀመረሉ ሕዳር 2020 ክሳብ 2022 ሕዳር ኣብ ልዕሊ ሰላማዊ ሰባት ዝተፈጸሙ ገፍዕታት ዘርዚሩ ይርከብ። እዞም ኣሃዛት ከቕምጦም እንከሎ 55.63 ሚኢታዊ ጾታዊ መጥቃዕቲ ብሓይልታት ምክልኻል ኤርትራ፣ 35.78 ሚኢታዊት ብሓይልታት ምክልኻል ኢትዮጵያ፣ 7.5 ሚኢታዊት ብሓይልታት ምክልኻል ኣምሓራ፣ 0.07 ሚኢታዊት ብሓይልታት ዓፋር ከም ዝተፈጸሙ ገሊጹ። ከምኡ እውን ገለ ካብቶም ጾታዊ መጥቃዕታት እቶም ዝተኸሰሱ ሓይልታት ብጉጅለ ዝፈጸምዎ ከም ዝኾነ ሓቢሩ። ምስ ኤርትራ ግብፅን ኢትዮጵያን ብሓባር ክንሰርሕ ድልዋት ኢና ክብል ጀነራል ሕመት ተዛሪቡ። ኣዛዚ RSF ጀነራል ሓምዳን ዳግሎ ካሕመት ኣብ ሰሙን ኣብ ዝሃቦ መግለጺ ምስ ግብፂ ኤርትራን ኢትዮጵያን ብሓባር ክንሰርሕ ንደሊና ዝበለ ኮይኑ ግብፂ ኣገዳሲት ጎረቤትናያ ልዕሊ 100 ሚልዮን ህዝቢ ዘለዋ ግብፂ ተድልየናያ ንሕና እውን ከምኡ ነድልየና ሩባ ኣባይ እውን የተኣሳስረናዩ ንግብፂ ዝትንክፍ እንተሃልዩ ገበነኛ እዩ ኢሉ። ሕመት ንኣብይ ኣሕመድ ዘለዎ ኣድናቆት ዝገለጸ ኮይኑ ኣነ ሕልመይ ሃገረይ ከምቲ ኣብይ ዝገብሮ ነብሳ ብምግቢ ምኽኣልን ካብ ስግዕተኝነት ምርሓቕ እዩ ብምባል እዚ ወግዳው ምስ በለ ሃገረይ ከም ኣብይ ኣሕመድ ኣብ ውሽጢ ሓደ ዓመት ብምግቢ ነብሳ ከኽእላ ኢሉ። ሕመት ምስ ኮራብቲ ብሰላም ክነብር ከም ዝደለ ዝገለጸ ኮይኑ ዋላ እኳ ሽግራት እንተሃለወ ኤርትራ ምሳና ርክብ ክትገብር እንተዳልያን ካባና ትደልዩ ነገር እንተሃልዩን ዋጋ ንህባይና ክብል ተዛሪቡ። ፕሬዝዳንት ኣሜሪካ ዶናልድ ትራምፕ ዘወደቦ ዕልዋ መንግስቲ ክህሉ ከም ዝኽእል ተገሊጹ። ኣብ ቬንዙዌላ ናይ ኣሜሪካ ምትእታው ካብ ግዜ ናብ ግዜ ንዓበይ መጽእ ከም ዘሎ ዝጠቕሱ ናይቲ ከባቢ ተንተንቲ ብፕሬዝዳንት ክእዘዝ ዝኽእል መንግስቲ ናይ ምቕያር ውጥን ክህሉ ከም ዝኽእል ይገልጹ ኣለዉ። ኣብ ዋና ከተማ ናይታ ኣብ ላቲን ኣሜሪካ ትርከብ ቬንዙዌላ ዝኾነት ካራካስ በዝሒ ዘለዎ ናይ ኣሜሪካ ሰራዊት ተዘርጊሑ ምጽንሑ ነቲ ኣብታ ከተማ ክፍጠር ዝኽእል ወተሃደራዊ ስርሒት ልዑል ተኽእሎ ሂብዎ ከም ዘለውን ክግለጽ ጸንሖ ኮይኑ ምስ ኣሜሪካ ጥቡቕ ዝምድና ከም ዘይብሉ ዝነገር ስርዓት ማዱሮ ኣብ ስግኣት ከም ዝርከብ ናይታ ከተማ ምንጭታት ይሕብሩ። ብፕሬዝዳንት ዶናልድ ትራምፕ ቀጠልያ መብራህቲ ተዋሂብዎ ከም ዘሎ ዝጥቀስ ናይ ኣሜሪካ ናይ ስለያ ክፍሊ CIA ኣብታ ሃገር ስርዓት ናይ ምቕያር ስራሓት ክገብር ከም ዝኽእል ዝገልጹ ዘለዉ ናይ ኣሜሪካ ናይ ሚድያ ወገናት ዶናልድ ትራምፕ ሂብዎ ዝርከብ ፍቓድ ሰፊሕ ወተሃደራዊ ስርሒታት ምዃኑ ይገልጹ ኣለዉ። ኣብ ኣሜሪካ ትሕተም ኒውዮርክ ታይምስ ነቲ ተኣፋፊ ዜና ሒዛ ምውፃእ ዝገልጹ ወገናት እታ ምንጪ እቶም ኣብ ካራካስ ዘለዉ ወተሃደራዊ ስርሒት ንምፍጻም ተዳልዮም ዘለዉ ወተሃደራት ክጠቅስ እንከላ
ንህጹጽ ናይ ዕግርግር እዋን ዝተዳለዉ ክኾኑ ከም ዝኽእሉ ካብ ምግላጽ ኣይተቖጠበትን። እቲ ትካል ስለያ ኣብ ደቡብ ኣሜሪካ ዝተፈላለዩ ስርሒታት ናይ ምክያድ ታሪክ ከም ዘለዎ ዝሕብሩ ተንተንቲ ኣብዚ ግዜ ኣብ ቬንዙዌላ ሓድሽ ፖለቲካዊ ኩነታት ከጋጥም ዓብ ተኽእሎ ከም ዘሎ ወሲኾም ክገልጹ ከለዉ ሕጂ እውን ንተመሳሳሊ ዕላማ ክኸውን ከም ዝኽእል ሓቢሮም ኣለዉ። ናይ ኣሜሪካ ፕረዚዳንት ምስ ናይ ሲአይኤ ዳይሬክተር ካሽ ፓቴል ብምዃን ኣብ ዝሃቦ መግለጺ ንምእታው ሰራዊት ኣሜሪካ ናብ ቬንዙዌላ መልኪቱ እቲ ሰራዊት ንኽልተ ምኽንያታት ናብቲ ሃገር ምእታው ገሊጹ። ቬንዙዌላ ኣብቲ ሃገር ንዘለዉ እሱራት ናብ ኣሜሪካ ከም ዘገዓዘቶም ዝሕብር ዶናልድ ትራምፕ ኣብዚ ግዜ ናይ ቬንዙዌላ እስር ቤት ጥራዩ ከም ዝተረፈ ብኣሽሙር ክገልጽ እንከሎ ጉዳይ ምስጋር ሓሽሽ እውን ሓደ ዝዓበየ ጸገም ምዃኑ ኣነጺሩ ኣሎ። ካብ ቬንዙዌላ ናብ ኣሜሪካ ዝጓረት በዝሒ ዕፀ ፋሪስ ቀሊል ከም ዘይኮነ ዝገለጸ ዶናልድ ትራምፕ እቲ ሓደገኛ ወልፊ ናብ ኣሜሪካ ምስ ኣተወ ከይኮነ ገና ከይተበገሰ ንምቁጻዩ እቶም ወተሃደራት ኣብ ቬንዙዌላ ከም ዘለዎ ወሲኹ ሓቢሩ ኣሎ። ኣብ ካራካስ ዘለዉ ወተሃደራት ብእንቲ እቲ ዶናልድ ትራምፕ ዝጠቐሶም ምኽንያታት ኣብታ ከተማ ምህላዎምን ዘይምህላዎምን ንምፍላጥ ኣሸጋሪ ከም ዘይኮነ ዝነግሩ ምንጭታት ካብ ቬንዙዌላ ዝብገስ ሓሽሽ ንምቁጽጻር ኣብ ከተማ ወተሃደራት ምዝርጋሕ ከም ዘየድሊ ብምግላጽ እቲ ምትእታው ንኻሊእ ዕላማ ምዃኑ ነጺሮም ኣለዉ። ፕረዚዳንት ኣሜሪካ ዶናልድ ትራምፕ ንሲአይኤ ኣብ ቬንዙዌላ ስቱር ስርሒታት ከካይድ ስልጣን ካብ ዝሃቦ እርግጽ ካብ ኮነ ሲአይኤ እንታይ ክገብር ከም ዝኽእል ካብ ዝኾነ ካሊእ ከወል ከም ዘይኮነ ዝሕብሩ ወገናት ኣብ ሓጺር ግዜ ናይቲ ሃገር ፖለቲካ ኣንፈቱ ክቕይር ከም ዝኽእል ይሕብሩ። እዚ ኣብ መጽሔታትን ሚድያታትን ኣሜሪካ ዝተቓልሐ መግለጺ ኣብ መራሕቲ ሃገር ቁጥዕ ኣላዒሉ ከም ዘሎ ዝሕብሩ እቶም ወገናት ናይ ዶናልድ ትራምፕ መግለጺ ካብ ትጽቢት ወጻኢ ምዃኑ ይነግሩ። ሓይልታት ኣሜሪካ ኣብ ዝሓለፈ ሰሙናት ኣብ ካሪብያን ዕፀ ፋርስ ካብ ጸዓና ጀላቦ ብውሕዱ 5 መጥቃዕታት ብምክያዱ 27 ሰባት ምሙማቶም እቲ ፍርዲ ዘይብሉ ቅትለት ኢሰብኣውን ዘይሓላፍነታዊ ምዃኑ እውን ገሊጾም ኣለዉ። ትራምፕ ኣብ ዋይት ሃውስ ኣብ ዝሃቦ መግለጺ ኣሜሪካ ኣብ ልዕሊ እቶም ኣብቲ ዞባ ዝርከቡ ጉጅለታት ዕፀ ፋሪስ ተወሰኽቲ መጥቃዕታት ንምፍጻም መንገድታት ትደሊ ከም ዘላ ክገልጽ እንከሎ ኣብ ዝሓለፈ ዓመት ብዘካትዕ መንገዲ ስልጣን ዝሓዘ ፕረዚዳንት ቬንዙዌላ ኒኮላስ ማዱሮ ኣብ ቴሌቪዥን ቀሪቡ ምስ ኣሜሪካ ዕርቂ ክገብር ድሌት ከም ዘለዎ ጻውዒት ምግባሩ እውን ይንገር። ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል። ኣብ ዝቕጽሉ ዝፍነው ዜናታት ብቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም።